በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን ብወልድ ውልዳን ብመንፈስ ቅዱስ መንፈሳውያን ዝተሰምኹም ስድራ እግዚአብሔር አምላኽና ከመይ ውዒልኩም ከመይ ጸኒሕኩም አሜን። እትረዳኢ ኩሉ ዝኾነ እግዚአብሔር አምላኽና ዝኸበረን ዝተመስገነን ይኹን። እምበኣር ብምቕጻል እቲ ዝምህር እግዚአብሔር አምላኽ ምዃኑ ፈሊጥና ነቲ ዝወሃበና ህያው ዝኾነ ቃሉ ሰሚዕና ኣብ ልቦናና ክሕድረልና እግዚአብሔር አምላኽ ድማኒ ናብ መንግሥቲ አምላኽ መውረሲ ናብ ቤት እግዚአብሔር እንመላለሰሉ ኃይለ ቃል ክኾነልና ቅዱስ እግዚአብሔር አምላኽ ሰናይ ፍቃዱ ይግበረልና። እምበኣር ለማዓንቲ ከም ፍቃድ እግዚአብሔር አምላኽና ንእሽተይ ንበረኸት እትኸውን ሓደ ኃይለ ቃል ካብ መጽሓፍ ቅዱስ ብምልዓል ከም ፍቃድ እግዚአብሔር አምላኽና እግዚአብሔር ክምህረናን ክግስጸናን ምዃኑ ተረዲእና ነቲ ቃል ዝወሃብ ጽን ኢልና ክንሰምዕ ሰናይ ፍቃዱ ይግበረልና። እምበኣር ከም ፍቃድ እግዚአብሔር አምላኽና ዕላማኻ ጽኑዑን ንጹሩን ይኹን። እዚ ድማ ሓደ ሰብ ኣብ እምነቱ ዕላምኡ ንጹሩን ጉሁድን ክኸውን ይግባእ ማለት እዩ። ስለዚ ከምቲ ነፍስኻ ክትድሕን ዘለዓለማ ህይወት ክትወርስ ድሌት እንተደኣሊና ኮይኑ ካብ ትሂኪት ክንትንስእ ብትምህርተ መስቀል ነፍስና ኣቲምና ናብ እግዚአብሔር አምላኽና ክንምለስ ይግበአና ማለት እዩ። ስለዚ እምነት ብግብሪ እምበር ብምምንባር ኣይትመጽን እያ። አምላኽ መን ምዃኑ ንኽትፈልጥ ድማ ብግብሪ ተበገስ ወይ ድማ ክንበገስ ይግባእ ማለት እዩ። ስለዚ ከምቲ ጥፉእ ወዲ ኣብነት ጌርና ከም ፍቃድ እግዚአብሔር አምላኽ ኣብ ህይወትና እቲ ዝኸፍአ ካብ እግዚአብሔር አምላኽ ጠፊእኻ ንምሉእ ዘመንካ ምሽፋት ናብ ቤት አምላኽ ርሒቕካ ካብ ንስሓ ርሒቕካ ካብ ቤተ ክርስቲያን ርሒቕካ ነገር ግን ኣብ ሃይማኖት ኣለኹ ብምባል ጥራይ ተዓሽና ንኸይድ መንእሰያት ንኹን ብዙሓት ኣለና ማለት እዩ። እምነትካ እንታይ እንተዳ ኢሎምና ግን ኦርቶዶክስ ንብል። እቲ ኦርቶዶክስ ትብለና ጉባኤዊ ስነ ምግባር ግን ርሒቕና ንነብር ማለት እዩ። ንኣብነት ሓደ ንቤተ ክርስቲያን ከምቲ ንነፍስኻ መግቢ 3 ግዜ መዓልቲ ትምግባ ንቤተ ክርስቲያን ዘይምምልላስ ንባዕሉ ሓደ ካብቲ ስነ ተግባራዊ ወፂና ኣለና ማለት እዩ። ግን ማዕተብ ኣብ ክሳድና ኣሲርና ንንቀሳቐስ ክርስቲያን ብዙሓትና። ስለዚ በዚ ምሳሌ ጌርና ህይወት ናይቲ ጥፉእ ወዲ ኣብነት ጌርና ክንምሃርና። ንሱ ድማ እንታይ ዝብል እቲ መንእሰይ ካብ ኣቦኡ ምስ ከደክ ድሕሪ ምጣዓሱ ድሕሪ ምንስሑ ልብኡ ምሕሳቡ ግን ተንስኡ ከዓ ናብ ኣቦኡ ተመለሰ ይብለና ማለት እዩ። ተንስኡ ከዓ ናብ ኣቦኡ ተመለሰ ይብለና ኣብ ሉቃስ ምዕራፍ 15 ፍቕዲ 20 ዘሎ ኃይለ ቃል እዚ ይብለና ማለት እዩ። ስለዚ ወገናት እግዚአብሔር ንሕና ድማ ካብ ቤት እግዚአብሔር ጠፊእናን ርሒቕናን ካብታ ቤት ኣቦና ሰማያዊ ዝኾነ ኣቦና ሸፊትና ንቤተ ክርስቲያን ንኸይንኸይድ ንቤተ ክርስቲያን ንኸይንመላለስ እታ ኣብ 40 ውልድነት ሃብቲ መንፈስ ቅዱስ ተቐበልናና ቅድስት ቤተ ክርስቲያንና ካብኣ ርሒቕና እንተደኣሊና ኮይና ካብዚ ናይ ጥፉእ ወዲ ክንምሃር ይግበአና። እቲ ይቕረ ዝብለና አምላኽ እቲ ብክልተ ኢዱ ዝቕበለና አምላኽ ሕጂ እውን ተንሲእና ከምቲ ጥፉእ ወዲ ኣቦይ ጨኪኑ ኣይክጭክነለይን ብምባል ናብ ኣቦኡ ዝተመለሰ እሞ ኣቦ ድማ ብክልተ ኢዱ ዝተቐበሎ ንሕና ድማ ናብ ቅድስት ቤተ ክርስቲያን ኣብዛ ሰዓት እዚኣ ኣብዛ ሃለና ንሃሉ ክንድሰራሕና ኃጢአት ንስራሕ ናብ ቅድስት ቤተ ክርስቲያንና እንተተመሊስና ኣቦ እኳ ንውላዱ ብክልተ ኢዱ ዝተቐበሎ እቲ ሰማያዊ ኣቦኡና ድማ ብክልተ ኢዱ እታ ኮይኑ ዘይቀበለና ማለት። ስለዚ በዚ ክንሓስብ ይግበአና። ሙሉእ ዘበነይ ኣበይ ስለ ዝነበርኩ ኣነ ንቤተ ክርስቲያን ኣይከይድን ክንብል ይግበአን። ሙሉእ ዘበነይ ኣብ ኃጢአት ስለ ዝነበርኩ ንስሓ ይግበአንን ዝብል መደምደምታ ክህልወና ኣይኽእልን እዩ። ምክንያቱ እቲ ለዋህ ዝኾነ አምላኽ
ማዕረ ልዕልቲ ኣቦ ንውላዱ ዝተቐበሎ ልዕሊኡ ዝቕበል ኣምላኽ ስለ ዝኾነ እዩ ማለት እዩ። ስለዚ ሽሕኳ ኣብ ዓዘቕቲ ሓትያት ሃሉ ብዘየገድስ ኩሉ ግዜ ናብ ኣምላኽ ክንምለስ ንኽእል ኢና ማለት እዩ። ክንምለስ ንኽእል ኢና። ኣብርሃም ክጽዋዕ እንከሎ ወዲ 75 ዓመት እዩ ነይሩ። ኣቦና ኣብርሃም ክጽዋዕ ከሎ ወዲ 75 ዓመት እዩ ነይሩ። እቶም 11 ሰዓት ዝመፁ ሸቃሎ ማዕረ እቶም ኣብ ቀዳሚት ሰዓት ዝመፁ ሸቃሎ ተኻፊሎም እዮም። እዚ ጽሑፍ እዚ ኮንቲ ኣይኮነን ማለት እዩ። ስለዚ እቶም ኣብ ሰዓቶም ዝመፁን እቶም ደንጊዮም ዝመፁን ኣብ ቅድሚ ኣምላኽ እንታይ ማለት እዩ? ኩሎም እንታይ ገሮም ተኻፊሎምን ተቐቢሎም እዮም ማለት እዩ። ስለዚ እዚ ቃል እዚ ንዓይኒ ንዓኻትኩምን ኣበይ ነረ ዘይኮነ ዘብለናስ ካብዚ ሰዓት እዚ ናበይ ይኸይድ ኣለኹ ናብቲ ክልክለኛ መገዲ ይኸይድ ኣለኹ ንምባል ዝሕግዘና ዓብይ ቃል ስለ ዝኾነ እዩ ማለት እዩ። ብንእሽተይ ሓዊ ከም ዝቃፀል ነገራት ዝኾነ ነገር ብንእሽተይ ሓዊ ከም ዝቃፀል ከምኡ ደኣ ንነብስና ክነቃፅላ ዘይኮነ ዝግበአና ብቓል ኣምላኽ ሰሚዕና ብቓል ኣምላኽ ተማሂርና ናፍታ ቅድስቲ ቤተ ክርስቲያንና ክንምለስ እዩ ዝግበአና ማለት እዩ። ስለዚ ንጸላእ ሰናያት ክንቃወሞ እንተደኣ ኮይና በተሓሳስባ ንዝገዝአና ብመንፈሳዊ ተሓሳስባ ድማ ታንገብሮ ንኽእል ማለት እዩ። ክንስዕሮ ይግበአና። ስለዚ ምክንያቱ ነቲ ኣብ ጥምቀት ዝተቐበልናዮ ጸጋ ውልደት ቅድስና እንተደኣ ንዕኡ ተቐቢልና ካብ ቤተ ክርስቲያን ንጠፈሊና ኮይና እዚ ንዓናን ህይወት ኣየሁበናን እዩ። ህይወት ዘሁበና ካብዛ ሰዓት እዚኣ ናብ ቤተ ክርስቲያን ከድና እቲ ዝተዋሃበና ጸጋ ጥምቀት ብምሉእ መንፈሳዊ ልምምድ ኣብ ቤተ ክርስቲያን ብጸሎት ብጾም ብቁርባን ምስ ንኸይድ ማለት እዩ። ስለዚ ብቅብፀት ተስፋ ኣይንኺድ። ዕላማና ኣብ ጽባሕ መንፈሳውነትና ክበርህን ክዓብን ይግባእ ማለት እዩ። ስለዚ ዕላማኻ ልቦናዊ ጽንዓት ምዃኑ ብምግባር ክነርኢ ይግበአና ማለት እዩ። ብቅጽበት ምስ ንብገስ እዩ። ኣረጊስ ሰብነትና ገዲፍና ሓድሽ ህይወት ምስ ንጅምር ሓድሽ መገዲ ሓድሽ ዕላማን ጌርና ምስ ንኸይድ ምስ ንብገስ ክንፈርሕ እውን ኣይግባእን እዩ ማለት እዩ። ስለዚ ኦ ጐይታ እብገስ ኣለኹ እሞ ደግፈኒ ንበሎ ንጐይታና ኣምላኽና ንመድሓኒና ኢየሱስ ክርስቶስ ኦ ጐይታ ካብዛ ሰዓት እዚኣ ይብገስ ኣለኹ እሞ ደግፈኒ። ምክንያቱ ልዕሊ ኩሉ ዘድልየና ንስኻ ኢኻ ንዓና ህይወትና ዝደረስካና ህይወትና ቀትርን መዓልትን ካብ ንሪኦን ካብ ዘይንሪኦን እትሕልወና ክንብሎ ይግበአና ማለት እዩ። ኣብ ዕላማና ክንጸንዕ ይግበአና። ናብ ድሕሪት ክንጥምት ኣይግበአና። እታ ናብ ድሕሪት ምስ ጠመተት ናብ ዓንዲ ጨው ዝተቐየረት ሰበይቲ ሎጥ ክንዝክር ኣይግበአና። ኣብ መንፈሳዊ ህይወትና ፈተነ ምስ ገጥመና ነታ ንድሕሪት ምስ ጠመተት መልአክ እግዚአብሔር ንድሕሪት ከይጥምት ምስ በላ ንድሕሪት ዝጠመተት ሰበይቲ ከም ማይ ጨው ዝጠፍአት ክንዝክር ኣይግበአና። ዘፍጥረት ምዕራፍ 19:26። ስለዚ ኣረጊስ ሰብነትና ደርቢናዮ እንተደኣ ኮይና ምስኡ ክንነብርና ከም ኣብርሃም ካብ ዓድኻ ካብ ኣዝማድካ ካብ ዓዲ ኣቦኻ ውፃእ ናብታ ዘርእየካ ምድሪ ኺድ ዝብል ድምፂ ኣምላኽ ምስ ሰምዐ ይብለና ኣብ ዘፍጥረት ምዕራፍ 12:1 እምበኣር ኩሉ ሓሳቡ ልብኻን ናብታ ምድሪ መንግስቲ ኣምላኽ ይኹን ይዝብለና። ልክ ዓቦና ኣብርሃም ድማ እዚ ኩሉ እዚ ክበሃል ከሎ ካብ እግዚኣብሔር ኣምላኽና ኩሉ ቤተሰበ ይበለን ስድራ ይበለን ኩሉ ይበለን ንድሕሪት ከይጠመተ ናፍታ ኣምላኽ ዝኣዘዞ ቦታ ዘቐመጠሉ ርስቲ ናብኡ ብእምነት ተጓዓዘ እዩ። ስለዚ ኣነ ንስኻትኩምን እውን እዚ ቃል ኣምላኽ ዝድምፂ ቃል ኣምላኽ ክንሰምዕ ከለና እቲ ኣብ ስጋዊና ኩሉ ግዜ ንኽዕንቅፈና ዝፅውዕና ነገራት ወይ ድማ ስጋዊ ድልየትና ገዲፍና ናፍታ ቅድስት ቤተ ክርስቲያንና
ክንከይድ ኣብ ቤተ ክርስቲያንና ክንጸንዕ ዕላማና እውን ንጹር ኣብ እምነትና እውን ንጹር ክኸውን ይግባእ ማለት እዩ ስለዚ እግዚአብሔር ኣምላኽና ብሓቂ ከምቲ ኣቦና አብርሃም ነዚ ድምፂ እዚ ምስ ሰምዐ ነዚ ኣግምት ኣብ ምትሕሳብ ከይኣተወ ነቲ ዝተዋህበ ቃል ብምስማዕ ናፍቲ እግዚአብሔር ኣምላኽ ዘዳልወሉ ርስቲ ብምኻድ ካብኡ ዝበለጸ ድማ እግዚአብሔር ስለ ዘዳልወሉ ብእምነት ድማ ኣብ ቅድሚ እግዚአብሔር እንታይ ገበረ ማለት እዩ ኩሉ እቲ ዝደልዮ ኣዝዩ በለጸሉ ማለት እዩ እምበኣር ኩሉ ሓሳብካን ልብኻን ናብታ ምድሪ ናብ መንግስቲ ኣምላኽ ይኹን ብምባል ስለዚ ዝነገሮ እግዚአብሔር ድማ ነቶም ሓጢአተኛታት ብምሕረቱ ይጥምተና እቶም ጻድቃናት እውን ኣብ ቤቱ የጽንዑም ማለት እዩ ስለዚ ኣብያቶም እውን ይሰምዑም ማለት እዩ ስለዚ ኣነ ንስኻትኩም ድማ ልክዕ እዚ ቃል እዚ ጠፊና እንተዳኣሊና ኮይና በዚ ጥፉእ ወዲ ርኢና ናብ ቅድስት ቤተ ክርስቲያንና ክንምለስ ይግበና እዩ እግዚአብሔር ኣምላኽ ምናልባት ኣብዚ ቃል እዚ ዝጎደለ ዝነጥበ እንተልዩ ድማኒ እግዚአብሔር ይተኣርመለይ ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን